Shadow Shield, Israel's deep state intelligence base in Hargeisa. While the diplomatic ceremonies dazzle the public, a far more strategic and kinetic victory has just been exposed behind closed doors. According to an explosive investigative report by the intelligence outlet DropSite, Israel has officially established an advanced operational intelligence base inside Somaliland. Furthermore, high-level negotiations are currently underway between Tel Aviv and Hargeisa to establish a permanent Israeli military footprint at the hyper-modern Berbera International Airport. This defense pact completely shifts the balance of power in maritime logistics, choking the choke point. This military presence gives Israel a frontline strategic foothold right at the mouth of the Bab al-Mandeb Strait, the vital gateway linking the Red Sea and the Gulf of Aden, neutralizing the Houthis. كم تريوا زلهم قداي نايك أرنا أفريقيا قليل كون كم زي كونه دقيمنا دقاقيمنا كنزارب تنهنينا بليس لايك مقباري ترسعو بزوح سرحان بزوح دخامن زحات تسرحينا نقبر يغني يلناتهم كل زي كيدخم كمن أستوعي لكم من لايك تقبروا مالتيو حجي انتهينا نرزل لنا بزن دحرين لكم إسرائيل نسومالي لاند أفلوت أيباتها مسا حقب قفت بالعلا قالك بهالكولون سومالي لاند شركة كنقبر دلينا نتناتكم عالس شلون دقفو زلنا هنا قال زبليو تزربا نتنياهو قليل سب كم زي كونا نفلتنا نتنياهو نقرات كاب حماما حقلقه وتزخل سبيو أزيو حدا قنيا سبيو ني سومالي لاند شقران تسقمان ريو دسبرت أفلوتو نختركب كل زكاة علاقة تقبر تخل مخانا فليتو مبار نحنا ترينا أفلوتو خنو بكم نخل أنصار المحبرة سب عالم كيدنا دوك نبل نخل نحناينا سلازا أفلوتو تهيبناكم تايتو قبرون لايلو وتهدراو بيس كم زهبو ينقرالو نا انتليجنس سنتر نا يسلياو بوتا بوتا هيبو مهم زلو بيس عيزو خم زلو إيزو نقر زلو سلازي أبي من زلو دراما كغص المخانو إزي ترايقن this is not gonna be the only problem عبس أقب أب كرنا أفريقيا أبابيل من دبون عابدرا ما حكاية كم زغليز نقرزلو نزي قداي زي بزحة قراتي كاتلولو قداينا سوماليا كبيرالو قداينا سومالي لاندلو حجد ما لنكنه بزح زربايد زرب زلو كلت نقرات كاباتن كسمعكمي حانت كاباتن هذا دي أفريقيا ريبورتس بهالدوصة بزعبا عسب استبهالة كسمعكم ያስወደ በለማልማት እንቅስቃሴ ላይ መሆናቸው ተገለጸ። ግብጽ በምላሹ በኤርትራ ባህር ክልል የባህር ኃይሏን እንድታንቀሳቀስም ተፈቅዷል። አረብ ኮንትራክተርስ እና አልሶዲ ኤሌክትሪክ የተባሉ ሁለት የግብጽ ኩባንያዎች በግንባታው ዙሪያ ለመንቀሳቀስ አስመራ ከተማን ጭምር መጎብኘታቸው ተመልክቷል። የአሰብ ወደብ የግብጽ ኩባንያዎችን ትኩረት መሳቡን አርዕስት በማድረግ አፍሪካን ኢንተሊጀንስ ዛሬ ሰኞ እንደ አውሮፓውያን አቆጣጠር 15 2026 ባቀረበው ዘገባ እንዳመለከተው የኩባንያዎቹ ኃላፊዎች ባለፈው ግንቦት ወር ከኤርትራ ባለስልጣናት ጋር ተገናኝተዋል። እንደ አውሮፓውያን አቆጣጠር ግንቦት 16 2026 የግብጽ የውጭ ጉዳይ ሚኒስትር ዶክተር ባድር አብዱላቲ ወደ አስመራ ሲጓዙ አብረዋቸው ከተጓዙት ልኡካን የአረብ ኮንትራክተርስ ምክትል ሊቀመንበር ሄባ አቡ ኤሊም እንዲሁም የአልስዋይዲ ኩባንያ ተባባሪ መስራችና በግብጽ ውስጥ ተጽዕኖ ፈጣሪ የሆነው ባለጸጋ ሸሪፍ ገባሉ ይገኙበታል ሲል አፍሪካን ኢንተሊጀንስ ዘግቧል። የኤርትራ የውጭ ጉዳይ ሚኒስትር አቶ ኦስማን ሳላና የኤርትራ ፕሬዝዳንት የኢኮኖሚ አማካሪ አቶ ሀጎስ ገብረሕይወት ከልኡካኑ ጋር መወያየታቸውም ተመልክቷል። በዚህ ጉብኝት ወቅት ወደቡን ለማልማት ፍላጎታቸው ሕጂ እዚ ትሪእዎ ዘለኹም ሓደ ካበይ ዝመፀት ሪፖርት አፍሪካ ኢንተሊጀንስ ዝበሃል ስልያዊ ሓበሬታን ረቂቕ ሓበሬታን ዝቕርብ ዌብሳይት ወይ እውን መፅሄት እዩ። ኤርትራ ምስ ግብፂ ቀፃሊ ዝራኸቡ ዘለዉ ብዙሕ ነገራት ተበፂሑ ከም ዘሎ እዮም ዝነግሩ ዘለዉ። ሓደ ካብኡ ድማ ኤርትራን ግብፅን ተረዳድየን ጥራይ ዘይኮነስ ናይ ግብፂ ምስ መንግስቲ ዝተኣሳሰራ ካምፓኒታት ናብ ዓሰብ ገፀን ንስራሕ ይብገሳ ከም ዘለዋ እዩ ገሊፁ። ብልፅግና ከምታ ብኣርእሲ ዝረኹሞ ነዛ ዘረባ እዚያ ምስ ሰምዑ ኤርትራ ግብፂ ናብ ዓሰብ ተኣቱላ ምስ ሰምዑ ንሳቶም ናብ እንዳፅሉላት ናብ ፀፀራት ገፆም ጥራይ ክኸዱ ዘለዎ። ምክንያቱ ካብቲ ምሕር ሓሶ ተደጋጊምካ ሓቂ ኮይኑ ስማዓካ ዓሰብ ናትና ኢሎም ስለ ዘፅመምዎም ዓሰብ ናቶም ኮይና ትስምዖም ሰባት ኣለው እዮም። ኣምሶሪ እዚ ከምኡ ኢሉ ዝስምዖም ሰባት ኣለው። ዓሰብ ናቶም ኮይኑ ዝስምዖም ውዒሉ ሓዲሩ ናብኦም ዝምለስ ዝመስሎም ሃውታትያን መሊኦም እዮም ዘለው። ተርዲኦም ኣለኹም። እዚኣ ስጉምቲ እዚኣ ድማ ከማይ እንድሕር ኮይንኩም ዘይ ከምዚኣ እንታይ ደልየ ዘይ ከምዚኣ እየ ትብል ደርፋ ኣብዚኣ ትኸውን። ስለምንታይ ከምኡ ንብል ኣለና? ዓሰብ እዞም ፅጋባታት 1 ሚልዮን ሰብ ቀቲሎም ንዓሰብ ክንሕዛ ኢና ኢሎም ተተበጊሶም ኣይገብርዎን እዮም ኢልካ ተሓስቦም ሃገር ኣይኮኑን። ምክንያቱ ሂወት ናይ ሰብ ብዙሕ ዘገድሶም ኮይና ይስማዓንን እዩ። ንዓና ግን ሓደ ሰብ እውን እንተኾነ ክሳራ እዩ። ስለዚ ብዝኾነ ይኹን ዋጋ ተዋጊእና ንዓሰብ ይኹን ንካልእ ውግእ ክንገብር ኣይደልን ያኔ ጠቕላላ ውግእ ዘይደላኒ። ስለዚ
ናይ ውግድ ካልኩሌሽንስ ክጠፍኣሉ ዝኽእል ብመሰረቱ ምግባር እዩ ብመሰረቱ ንዓሰብ ክቐብፅዋ ከም ዘለዎም ክንገብር ኣለና ብኸመይ ኢኻ ክትገብር ኤርትራ በይና ጥራይ ስለ ዘላ ንዓሰብ ክቐብፅዋ ኣይክእሉን እዮም እምበሺ ኸማን ኤርትራ መጠን በይና ዝኾነት ኣለዉ እንዲኦም ገሊኦም በይንና ኢና ልኡላውነትና ነኽብር ገለ ዝብሉ ልኡላውነትካ ወኩሉ ግዜ በይና ተኽብሮ ግን መሻርክትካ የድልየካ ብሂው ሽርክነት ኣሚን ኣነስ ገርመንሲ ፕሬዚደንት ኢሳያስ 10 ግዜ ቁም ይዛረብ በይንኻ ክትከውን ኣይትኽእልን ኢኻ መሻርክቲ የድልየካ መሻርክትስ የድልዩ ኦኬ ቤዝ ክገብሩ ገለገለ ኣይተፍቅደሎም ግን መሻርክቲ ክልወካ ኣለዎ ቢዝነስ ማለት ሽርክነት ማለት እዩ በይንኻ ጥራይ ትገብሮ በይንና ዳ ነዊሕ እንዲና ኸድና ዘለና እታ በይንና ንገብራ ዘለና ንህላዌና ኣብ ሒሳትልና ኣላ ግን በዚያ መንገዲ ጥራይ ካን ሓዋር ክንቅፅል ኣይንኽእልና ገለገለ ሰባት ከምኡ ዝመስሎም ሰባት ኣለው I'm really sorry بخمسة من قد كم زي حجز لنا ترى تقصيلنا كده عمد كوز لنا يبتون دليهم بس كالايكا we don't have a guarantee تملي سوم تقدرون كم سوى خليه كم كتوينا خازو بلي سبعة له وقت مكتوه توريد كاكو كالا مراتي والكانجن كي ورد كاد ما خد كل لك كي ورد كام كل خال دما مشارق تقبر لك أنا أبنا نسمير كزم دنان هندس علينا let them work with us أدلك نبام لنا of course كسر كنا كزم تنان مالتنا يكون عندن أدلك نبام كل لنا now عسب ኤርትራ ንስራሕ ስለዝገበረቶ ክፅለሉ ቁርብ ተሪፎም ኣለና ግርም ኣቐዲሞም ክፅለሉና ኮይና እንደለና ገሊኦም ድኻም ልብክ ሕዞም ገሊኦም ክፅለሉ ገሊኦም ድማ ኣይ ዶንት ኖ ተስፋ ቆሪፆም ኣብ ካልእ ገይሮም ኣብ ካልእ ጉዳዮም ክኸዱ ተስፋስ ከነቑርፆም ኣለና ተስፋ ምቑራፅ ድማ ብውግእ ምስዓር ጥራይ ክኸውን የብሉን ስትራቴጂካዊ ምንቅስቃሳት ምግባር እዩ ነዚ መንግስቲ ድማ ነዚያ ጉዳይ እዚያ እንተወዲይዋሲ ኣነስ ነቲ መንግስቲ ብዓቢ ደረጃ ተዛዕብየ ክገብራ ዝኽእል ዝብላ እዚኣ እንዲ ይገብርዋ ካለው ሶ ኣብዚ እንታይ ዝብለኩም ዘሎ ፖርት ኦፍ ኣሰብ ዴቨሎፕመንት ክልተ ናይ ግብፂ ካምፓኒታት ዓበይቲ ካምፓኒታት ማለት እዩ ኣረብ ኮንትራክተርስ ዝበሃልን ከምኡ ድማ ኤልስዌዲ ኤሌክትሪክ ዝበሃሉን ቪዚትድ ኣስማራ to discuss developing Eritrea's port of Asab with the project fully funded by the Egyptian government. Boy, this is good. መንግስቲ ግብፂ ሙሉእ ፋንድ ዝገብሮ ክልተ ካምፓኒታት ኤልስዌዲ ዝበሃልን ከምኡ ድማ ዛረብ ኮንትራክተርስን ዝበሃሉ ነቲ ወደብ ዓሰብ ንኸልምዕዎ መንግስቲ ግብፂ ድማ ነቲ ገንዘብ ክኸፍል ተሰማሚዖም ከም ዘለዉ ይነግራሉ military exchange in return for the port infrastructure development Eritrea has agreed to grant the Egyptian Navy permission to operate within the strategic maritime territory ነቲ ነገር እቲ ንምትግባር ድማ ብዙሕ ኢንቨስት ስለ ዝገብሩ ዘለዉ እውን ኤርትራ እንታይ ኣፍቂዳትሎም ኣሎ ይብሉ ነቲ in return for the port infrastructure development እቲ ተተቐርፂ ንኽስራሕ ኤርትራ ነቲ ሓይሊ ባሕሪ ናይ ግብፂ ነይቪ ናይ ግብፂ ኣብቲ ወደብቲ ኣብቲ ክል ባሕሪ ናይ ዓሰብ ንኽንቀሳቐስ ኣፍቂዳትሉላ ግርም እዛ ዘረባ እዚኣ ንመን እያ ቅርፅ ተብሎ ትፈልጡ ዶ ነቶም ብልፅግና ነቶም ዕንደራ ገለገለ ድማ ኤርትራውያን ኣለዉ ናይ ወፃኢ ሓይሊ ባሕራት እዩ ቅርፅ በሉ ስኻትኩም ኣነ ግድሰንን እዩ really I'm sick and tired of these people እቶም ኣብ ኤርትራ ናይ ወፃኢ ሓይሊ ከይኣቱም ዝኾነ ተሻሪኽና ከይንሰርሕ ትብሉ ከየትኩም ኣብታ ግንባር ኮፍ ኢልኩም ነታ ሃገር ተኸላኸልዋ ኣብ ደገ ኮፍ ኢልካ this is how convenient ንባዕልካ ኣብ ደገ ኮፍ ኢልካ ኣብ ግንባራት መንእሰይ ኤርትራ ኣብ ቡረን ኣብ ባዳን ኮፍ ኢሉ ኣብ ፀሓይ ክሕልዋ ኣይክእልን እቲ ሃገር ንዘላለም ስለዚ መሻርክቲ ክንገብር ኣለና ቴክኖሎጂ ክንዓጥቕ ኣለና ንሉላውነትና ዘኽብሩ ሃገራት ምሳቶም ክንሰርሕ ክንክእል ኣለና ግን ክንቋፀሮም ካለና ትራንኩሎ ደቂስና ኣብኩ ዓሰብ ሂብናኩም ኣለና ኢልና ኣስመራ ክንቅመጥ ኣይኮንና ክንቋፀሮም ኣለና ነዚ ድማ ነቲ መንግስቲ ሻዕብያ ምኽሪ ዘድልዮ ኣይኮነን ግን ምስ ግብፂ ከምዚኣ ምግባርናሲ these are the movements ኣነ ከም ዜጋ ኤርትራዊ ዝምነዮ ዝነበርኩ and they have done it ስለዚ ሓይሊ ባሕሪ ናቶም ከኣቱን ተጀሚሩ that's why ዝዓብዱ ዘለዉ ዕዳን ከረየኩም እየ ይዓብድዮም ዘለዉ ግርም ገበርዎም ከዓ ግርም ገበርዎም ከምዚ ናይ ሎማ ከማን ዕጊብኒ ይፈልጥን እቲ መንግስቲ ኣብዛ ጉዳይ እዚያሲ ብጭቡጥ እንተገይሮማ ከም ንሪኦ ዘለና ዘይተገበረ ኤርትራ ዘይተገበረ ብዛዕባ ኤርትራ ፅቡቕ ኣይዛረቡን እንዲኦም ግን ተገይሩ ከም ዘሎ ፍሉጥ እዩ እቲ ናይ ብልፅግና ዕብዳን ናይ ግብፂ ድማ ካብ ዜሮ ዝተበገሰ ኣይኮነን ኣቐፅል high level diplomatic meetings the deals were advanced during the May visit ኣብቲ ማእከላይ ናይ ወርሒ 5 ዝግበር ዝነበረ ርክብ visit to Eritrea by Egyptian foreign minister I know ኣብታ ግዜ እትያ ባድር ዓብዱላቲ ዶክተር ባድር ዓብዱላቲ ሚኒስትር ጉዳያት ወፃኢ ናቶም ምስ ብዙሓት delegation ናይ ቢዝነስ ፒፕል ሒዙ ይመፅኡ ነይሩ ስለዚ ኣገዳሲ ነገር ከም ዝተፈፀመ ድማ ንርኢ ነርና ተማም ኢና ንብል እዚኣ who met with Eritrea's foreign minister Osman Saleh an economic advisor ካብኡ ድማ ነቲ ጉዳይ ንምስላጥ ድማ ከም ብሓድሽ ቁጠባ ኣማኻሪ ናይ ፕሬዚደንት ናይ ሃገር ኤርትራ ወይ ናይ ህግደፍ ኣቶ ሓጎስ ገብረ ህይወት ዝመርሑ ድማ ናብ ግብፂ ከይዱ ነይሩ ብዓብዩ ድማ ፕሬዚደንት ኢሳያስ ድማ ናብ ከይዱ ነይሩ ስለዚ እቲ ጉዳይ ናብ ሓደ ፅቡቕ ደረጃ በፂሑ ከም ዝህሉ ጂኦፖለቲካል ስትራቴጂ to isolate Ethiopia of course Ethiopia ንኽትንፀል ዝግበር ዘሎ እዮም ዝብሉ ግን I don't care I really don't care
That's not my business. ኢትዮጵያ ተቀርቂራ ድያ ተጨቢጣ ድያ ተኣሲራ ድያ ተኸቢባ ድያ I don't care. ከም ኤርትራውያንን ኤርትራ ዘገድሰኒ ንኢትዮጵያ እታ ሉላዊት መሬትና ምዝደለና ክንሰርሐላ ኢና ምዝደለና ሉላውነትና ግዛት ሓድነትና ዘኽብር ዘበለ ክንሰርሐላ ኢና እቲ ንሕና ንገብሮ ዘለና ምኽባብ ኮይኑ ትስማዓኩም ተኮይኑ ተለኮቱ አይ this is not ናይ ኤርትራውያን ፀገም ኣይኮነ እዚ ኻ ስለ ንፀላኣኩም ኣይኮነን ኢትዮጵያን ገለ ኮይንኩም ከም ገለ ተጋጊኹም ትሰምዑኒ ዘለኹም ወይ መፂኹም ትሰምዑ እንተለኹም ናይ ኢትዮጵያን ፅሊ ይኮነን እዚ ናይ ሃገራዊ ረብሓና ከነቐድም ንኣኹም ስለ ንፀላ ኣይኮነን ኤርትራ ሉላዊት ሃገር እያ ሉላውነትና ዘገድስ ድማ ኢና ንዛረብ ዘለና ናው I'm going to show you ክልተ ሰለስተ ክሳዕ ክንደይ ይዓብዱ ከም ዘለዉ ንሳቶም እዚ ጉዳይ እዚ ካበይ እዩ ዝብገስ ዘሎ ኣይተረዳና ኣሎ ግን ስምዕዎ ብዚ እንጂ በጅቡቲና በኢትዮጵያ መካከልም ችግር አለ يعني مع كل دول الجوار ما الذي اريتريا على منطقه እሱ ደግሞ ያም ሞክ ያረጋል አብሮ ከኤርትራስ ጋር ያለውን ረሳው ይላል ኤርትራም ጋር ችግር አለባት ኢትዮጵያ تدني مشكله مع جبوت ባድሜ ايضا ولكن يتم التخفيف منها بسبب اعتمادها على خط السكه الحديد من جيبوتي الى اثيوبيا ከጅቡቲ ሳይቀር እኮ ችግር አለባቸው ግን የጅቡቲ ጋር በተያያዘ ያው እንትን ስላላቸው የንግድ ትልቅ መስመር ስላላቸውና ሌላው የባቡር ሀዲድ ማከላቸው ስላለ ትንሽ ጉዳያቸው አይጠናም እንጂ በጅቡቲና በኢትዮጵያ መካከልም ችግር አለ يعني مع كل دول الجوار هناك مشاكل طب ما بالك اذا ذهبت ስለዚህ ኢትዮጵያ ከሁሉም ጎረቤቶቿ ጋር ችግር አለባት الى البحر الاحمر واقامت قاعده عسكريه حتى في ታዲያ ይቺ ኢትዮጵያ አሁን ወደ ቀይ ባህር ከመጣች ምን አይነት ችግር ሊፈጠር እንደሆነ አስበኸዋል ኤግዛክትሊ ግብፃውያን የጠልልዎም እንደም ደለው እዚ ኢትዮጵያ ትባል ሀገር ሳጓስ ካላይሽማ ሽግር ያይልዎ ምስ ሱዳን ሽግር አለው አይልዎ ምስ ደቡብ ሱዳን ወናይ ዶብ ሽግር አለው ወላ እኳ ሰላም ዘለዎም ተመሰሉ ምስ ኤርትራ ዓብ ውጋ አለው ምስ ሶማሊያ ጉዳይ ናይ ሶማሊያ ሕሉፍ ሓሊፍዋ ክፋል ናይ ሶማሊላንድ ኣፍልጦ ክትብል ትደሊ ዘላ ምስ ኬንያ ናይ ዶብ ፀገም ኣለዎም እዩ ወላ እኳ ብሓደ ይሰርሑ እንትኾኑ ምስ ኤርትራ ዘለዎም ፀገም ግደፍ እዩ ምስ ጅቡቲ ሓተ ምስ ጅቡቲ ከማን ፀገም ኣለዎ ንግዲ ስለ ዝገብሩ ዘሎ ምር ምስ ጅቡቲ ዘይብርዳ ኣለዎ ስለዚ ዛ ኢትዮጵያ ትበሃል ምስ ኩሉ ጎረቤታ ሽግር ዘለዋ እያ ነዚ ኩሉ ሽግር ሒዛ ድማ ናብ ባሕሪ ክትመፅያ ትደሊ ዘላ ካልኣይ ሽማ ሽግር ዝኾነት ናብ ባሕሪ መፅያ መፍትሒ ደይኮነት ሽግር እያ ክትምፅእ ስለዚ እዚያ ሃገር እዚያ ግብፃውያን ከምኡ እዮም ዝብሉ ንሓዋሩሲ ኣብታ ዘለዋ ዳ ተለኩይቶም ኣጠጠው እንተበሉ እምበር እዚኣቶም መፍትሒ ክረኽቡ የብሎም ግብፃውያን ከምኡ ክብልዎም ከለዉ ክሕነቑ እዮም ዝደልዩ ግርም ገበርኩም this is why ናይ ግብፂ ምስ ግብፂ ምስራሕ ንሕና any time ኣነ ኤርትራ ምስ ግብፂ ክሰርሕ ኣለዎ ፖስት ክገብር ከለኹ ዝመፀኒ ፀርፊ ካሊ እዩ ኣብ ኢትዮጵያ ክድህሉና ገለ እዮም ዝፍትኑ ከመይ ጌርካ ንሕናሲ ካልኦት ሃገራት ክፈርህኹም ይኽእሉ እዮም ጅቡቲ ክፈርህኹም ይኽእሉ እዮም ሶማልያ እውን ክፈርህኹም ይኽእሉ እዮም ኤርትራ ግን እቲ ሓየት ሰራዊት ናይ ኤርትራ ክሳብ ዘሎ ዘፍርህ ጉዳይ ይብልናን ጥራይ እንታይ እዩ ንሓደ ሰብሲ 10 ግዜ መፂእካ ተዋጊእካ ክስዕሮ ገለመለ መሰልቸው እዩ ከም ኤርትራ ትሪኦ ከላ መሰልቸው እዩ ክሳራ ይውግእ ሞት ይደስብ ስንክልና ይደስብ ዕንወት ይደስብ ስለዚ ውግእ ከይመፀ ነቲ ኩነታት ንሓዋሩ መፍትሒ ክግበረሉ ስለንደሊ ዘለና ኢና ዝኾነ ከም ትሪእዎም ዘለኹም ግብፃውያን ዲፕሎማቲክ ክልፅልዋ ስለ ዘለዎም ቤላ ገይሮም እዮም ዝቐትልዎም ዘለዉ ጠቕላላ ምስ ኩሎም ሽግር ዘለዎም ሃገር ኣብ ውሽጦም ድማ ብዙሕ ፀገም ዘለዎ ሃገር ናብ ገማግም ባሕሪ ምምፃእ ኣገዳሲ ይኮነን ይብሉ ኣለዉ ኩሉ ድማ ናብ ባሕሪ መፅያ ሓይሊ ባሕሪ ክሃንፅዮ ዶ ገሎ ክገብር እየ ዶ ትብሎ ዘላ ድማ ነቲ ዞባ ዝገደደ ሽግር ክትፈጥረሉ ስለ ትኽእል እዮም ይብሉ ኣለዉ ግብፃውያን ተሰማዓነት ስለ ዘለዎም ድማ ኣብ ብዙሕ መጋባያታት ከምኣ ገይሮም እዮም ዝሃስይዎም ዘለዉ ከምዚ ሕጂ ንሪኦ ዘለና ድማ ጉዳይ ናይ ሶማሊላንድ ድማ ተወሲኹ ኣሎ ለንቀነ ድማ ነታ ዘላታ ተወሰኸታ እንዲዩ ኮይንዎም ዘሎ ኣብዚያ ስምዑ Tensions between Egypt and Djibouti focused on security developments across the Horn of Africa and the Red Sea region. On June 14, 2026, the Egyptian Foreign Ministry stated that both sides emphasized the importance of preserving national sovereignty, supporting state institutions, and protecting the territorial integrity of countries throughout the region. The statement also rejected what it described as unilateral actions that could undermine regional stability, as well as attempts to create parallel entities that conflict with the unity of recognized states. While no country or specific initiative was directly mentioned, the language immediately attracted attention across the Horn of Africa. That is because debates surrounding sovereignty, recognition, and territorial integrity have become central to several major regional disputes. Most notably, they intersect with ongoing discussions surrounding Ethiopia's search for expanded maritime out of a much larger geopolitical gather a broader pattern nation. In recent weeks, regional እንታይ ኢኹም ትሪኡ ዘለኹም ኣብዚ ምስ ኤርትራ ፕሬዚደንት ኢሳያስ ንግብፂ ኸይዱ ሳለስተ ኣቦ ገይሩ ክፅለሉ ክዓብዱ ጨርቆም ክድርብዩ ቁሩብ ተሪፍዎም ከሎ
ንሱ ከያኽሎም ሕጂ ድማ ናይ ጅቡቲ ፎሬን ሚኒስተር ናይ ጅቡቲ ሚኒስትር ጉዳያት ወፃኢ ድማ ምስ ባድር አብደላቲ ተደዋዊሉ ኣብ ሓደ ነገር ተሰማሚዖም ኣለዉ ሳቶም ካይበሃል ኣሎ ማንም ሃገር ነቲ ልኡላውነትን ግዛታዊ ሓድነትን ናይ ሃገራት ኣፍሪሱ ኣብ ካልእ ቦታ ሕልምታት ዘለዎ ተቐባልነት የብሉ ንዝብል ከም ዘስመርውሉ ኢና ንርኢ ዘለና እዚ ድማ እታ ዘረባ ልኡላውነትን ግዛታዊ ሓድነትን ናይ ሃገራት ክኽበር ኣለዎ ግላዊ በይናዊ ውሳኔ ንልኡላውነት ሒዝካ ናይ ካልእ ልኡላዊ ኣፍ ደገ ባሕሪ ምጥማት ድማ ክኹነን ዘለዎን ኣንጻሩ ኢና ደው ንብል ዝብል ሓበራዊ መግለፂ ውፅኦም እታ ዘረባ ድማ ኣብ ኖርማል ግዜ ኖርማል ዘረባ እያ እዚኣ ዋላ ሓንቲ ንማንም ትወቕሶ ኣይኮነትን ሓደ ሃገር ግን ፀርፎ ኮይኑ ይስምዖ ኣሎ ስለምንታይ ንኣብነት ሓደ ሰብ ሓፊሉ ሲ ሰራቂ ኢሉ ተፀሪፉ ኣብ ፅርግያ ታኪብካ ከለካ ሰራቂ እንድሕሪ ኢሉ ታፀርፊ ንመን እያ ትስምዖ ንሰራቂ ጥራይ ትስምዖ ሰራቂ እንተዘይኮንካ ሰራቂ እንድሕሪ ኢልካ ሰብ እታ ዘረባ ናባኻ ስለ ዝገበራ ክትሓርቕ ትኽእል ኢኻ ከም ዘረባ እንተኢሉ እዩ ዝጥቀነኒ ዘሎ ኢልካ እምበር ትምልከተካ ስለ ዘይኮነት ብዙሕ ተገድሰካ ኣይኮነት ድቃ ስለይ ትኸልኣካ ኣይኮነት ሰራቂ ኮይንካ ዘይተፈለጥካ እንተ ነርካ ግን ንዓኻ ፈሊጡ ዝፀርፍ ዘሎ ስለ ዝመስለካ ዝለዓለ ቁጥዐን ሕርቃንን ክስማዓካ ፍርህውን ክስማዓካ ይኽእል ይኸውን ስለዚ እቲ ውንኮ ደይ መሬቱ ክሰርቕ ዘሊ ዘሎ በዛ ዘረባ እዚኣ ዘጉርዕ ዘሎ ንሱ ጥራይ ተሓይሊ ስለዚ ጅቡቲ ከማን ይብሉ ነይሮም ግብፃውያን ወላ ጅቡቲ እያ ጠሊማትና አንጻርና ደው ክትብል ጀሚራ ዘላ ይብሉ ስለዚ ናይ ሶማሊያ ብተደጋጋሚ ዝብሎ እዩ not inevitable tensions are not a natural clash of interests but stem from historical betrayal and a profound መብዛሕትኡ ግዜ እንታዮም ዝብሉ ብዝውን ኤርትራ ብኣሜሪካ ብዙሕ ግዜ ከም ዝተበደለት ገለገለ ይጠቕስዮም ምክንያቱ ኣሜሪካ ኩሉ ግዜ ምስ ኢትዮጵያ እናኾነት ንኤርትራ ትብድላ ከም ዝነበረትን ስለዚ ንኤርትራ ሲ ምርዳእ እውን ከም ዘድልያ ይዛረብ እዮም ኣበይ ሞ ክትፈልጥዎ ኢኻ ትብል ብሓፈሻ እዚ ናይ ኤርትራ ምስ ግብፂ ክትገብሮ ዝቐኒሄት ከይኣክል ሕጂ ድማ ናይ ጅቡቲ ሚኒስትር ጉዳያት ወፃኢ ምስ ናይ ግብፂ ሚኒስትር ጉዳያት ወፃኢ ኮይኖም ክልቲኦም ንዝኾነ ይኹን ኣክሽንስ ኣቶ አንደርማይን ልኡላውነት ናይ ሃገር ይኹን ግዛታዊ ሓድነት ይኹን ንኻልእ ክጥሕዝ ዝፍትን ኩሉ ሓይሊ ክቃወሙ ከም ዘለዎ እዮም ተዛሪቦም ዘለዉ እዚ ድማ ሰላም ርጋትን ናይ ቀርኒ ኣፍሪካ በዚ መንገዲ ክረጋገፅ ዝኽእል ይብሉ ኣለዉ ስለዚ ጅቡቲ ኢንዳይሬክትሊ ምስ ግብፂ ኮይና ኣብ ጎኒ ኤርትራ ደው ኢላ ኣላ ኣብ ጎኒ ሱዳን ደው ኢላ ኣላ ብልፅግና ድማ ኣብ ክልቲኡ ልኡላውነት ዝደፍር ዘሎ ስለዝኾነ ተዋሪዱ ሓፊሩ ጠጠው ብላ ኣሎ እዚ ኩሉ ንሪኦ ዘለና ድማ ብዓይኒ ናይቲ ኣብ ቀርኒ ኣፍሪካ ዝካየድ ዘሎ ጉዳይ ክትሪኦ ከለካ ንዓታቶም ከም ሓደ ዓብይ ፀርፍን ስግኣትን ኮይኑ ተሰሚዕዎም ኣሎ ብርግፅ ብልፅግና ካርድታት የብሉን ኣብዚ እዋን እዚ ወላ ሓንቲ ክገብር ኣይክእልን እዩ ምባል የዋህነት ጥራይ ዝብሎ እዚ ብልፅግና ካብታ ቦቱ እንተደይተኣልዩ ካርድታት ኩሉ ግዜ እዩ ዘለዎ ብዙሕ ካርድታት ኣሎ ሓደ ካብቲ ካርድናቶም ኩሉ ግዜ እዚ ብዚ ከባቢና ንሪኦ ዘለና እዩ to recognize Somaliland. Others will follow, and I think that these steps reflect a deep spiritual bond between our peoples. The Jewish people know what it means to possess an ancient history, a distinct identity, an unbreakable national spirit, yet still be denied recognition. And today Israel recognizes Somaliland and helps correct a historic injustice. I believe that we can expand our relations to many, many things. We discussed this both in my private meeting with the president, but also in with our teams. There's much to do in the field of water, in the field of agriculture, in the field of technology, in the field of security, and in many other areas that. ነተንያሁ እንታይ ዝብል ዘሎ ቃንዛ ናይ ተፈላጥነት ዘይምርካብ ነዊሕ ተቃሊስካ ዓለም ኣፍልጦ ዘይመሃባ ከማ ይሁዳውያን ዝፈልጦ የለን ከማና ንሕና ብዙሕ ብዓለም ዝተበደልና ህዝቢ ስለ ዝኾንና ነቲ ቃንዛ ንሕና ዝሓለፍናዮ ሶማሊላንድ ድማ ንዑ ትሓልፍ ስለ ዝነበረት ንዓና ክርዳኣና ዝኽኣለ እዩ ስለዚ ታሪካዊ ጌጋ ስሕተት ንዝነበረ ንምእራም ኢና ምንቅስቃሳት ንገብር ዘለና ብኡ መንፅር ድማ ንሶማሊላንድ ኣፍልጦ ምሃብ ጥራይ ደይኮነ ዕምቆት ዘለዎ ሽርክነት ንሶም ክንሰርሕ ኢና ኣብ ዓውዲ ናይ ቴክኖሎጂ ሕርሻ ሴኪሪቲ እናበለ ብዙሕ ነገራት እዩ ዝጠቅስ ሶማሊላንድ ኣነ ቅድሚ ሕጂ ነጊረኩም እየ ልኡላውነትን ግዛታዊ ሓድነት ናይ ሃገራት ኣገዳሲ እዩ ግን ናይ ሶማሊላንድስ ብናተይ መለክዕ ክሪኦ ከለኹ a little bit different እዩ ልዕሊ 35 ዓመት ድዩ ገለ በይኖም ተነፂሎም ነቢሮም ኣለዉ እዮም ስለዚ እዞም ከም ህዝቢ ኣፍልጦ ረኽቡ ዶ ኣይረኽቡን ንዓታቶም ዝምልከት እዩ
I am not here to shut down their dreams and everything. ናቶም ሕልምታት ጠጠው ንኸብለ ይደልኒ ነዚ ነገር ንክረኽቡ ዝኸድዎ ዘለዎ መንገዲ ግን ንዞባና ትዛዕበየ ሓደጋ ክኸውን ከም ዝኽእል ስጋት ኣለኒ ምክንያቱ ንዓብነት ንኣታቶም ስዑድያ ኣፍልጦ እንተትቦም ነይራ ከም ናተይ ክሪኦ ከለኹ probably I wouldn't be ክሳዕ ክንዱ ኣብ ማይ ተቃወምኩን እስራኤል ብምዃኑ ግን እስራኤል ኣፍልጦ ስለ ዝሃቦም ዘይኮነ እስራኤል እንታይ ኢንቴንሽንስ ከም ዘለዎ እንታይ ዕላማ ከም ዘለዎ እንታይ ክገብር ከም ዝደልን ዲደሊ ጥራይ ዘይኮነስ እንታይ ከም ዝገብር ከዓ ስለ ንፈልጦ ብፍላይ ከም ኤርትራውያን ድማ ኣብ ልዕሊ ኤርትራ ዘለዎ መጠናታውን ምስ ኢትዮጵያ ዘለዎም ቅርበትን ምስ ኢትዮጵያ ዘለዎም ምትእስሳርን ኩሉ ኣብ ግምት ኢኻ ንዓና ፅቡቅ ክኸውን ኣይክእልን እዩ that's why ድማ እስራኤል ኣብዚ ከባቢ ምምፃኣ ዳርጋ መብዛሕትኦም ይስጋት ዝስምዖም ዘሎ ኣብ ሶማልያ ኦልሬዲ ንሪኦ ኣለና እቲ ኣብ መቃዲሾ ዘሎ ፌደራል መንግስቲ ብቀደሙ እቲ ሓሰን ሼክ ጥዕና ዘለዎ መንግስቲ ይኮነን ነይሩ ሕጂ ድማ ንሓደ ዓመት ብሓይሊ ስልጣኑ ከናውሕ ይደሊ ኣሎ ብዝብል ክሲ ኣብ ከቢድ ቅልውላውያት እዩ ዘሎ እቲ ሃገር እዚ ድማ እትቕልውላው ንእስራኤል ኣዝዩ ምቹ እዩ ኢንፋክት ብዙሕ ምስ እስራኤል ዝተሓሓዝ ክህልዎ ከም ዝኽእል እውን ግምት ኣሎ ምክንያቱ እቲ ፌደራል መንግስቲ ናይ ሶማል ከም ወትሩ ኣብ ሶማል መን እዩ ዘሎ ትርኪ እዩ ዘሎ ግብፂ እውን ከም ኣቃብ ሰላማት እዩ ኣሎ ስለዚ ሶማልያ ከም ሃገር ንክትፈርስ ደሊ ሓይሊ ኣሎ እቲ ሓይሊ እቲ ድማ ሶማልያ ክትፈርስ ደሊ ትርኪ ኣብቲ ቦታቲ ክትሕይል ብዙሕ ቦታታት ክህልዋ ከምኡውን ግብፂ ኣብቲ ቦታታት እቲ ክትሕይል ኣይደልዩን እዮም ስለዚ እስራኤል ሶማሊላንድ ክትሕይል እቲ ሶማልያ ዝበሃል ድማ እናተዳኸመ ፋሕፋሕ ንክኣትዎ ክደልዩ ይኽእሉ እዮም ካልኣይ ድማ ብንየው ድማ የመን ዝበሃል ኣሎ ኣብ የመን እውን ብዙሕ ገይም ክፅወት ክፍተን እዩ ምክንያቱ ኢማራት ካብቲ ዝዓበየ ክፋል ናይ ሳውዘርን ስቴት ዝበሃል ዝነበረ እቶም ኤስቲሲ ዝበሃሉ ተሳዒሮም ወፂኦም ኣለዉ ስለዚ ሶማልያ ኣብዚ ከባቢ እስራኤል ኣብዚ ከባቢ ብምምፃኣ ኢማራት እውን ኣብኡ ምህላዋ ናብቲ ሶማልያ ዝበሃል ብዙሕ ድራማታት ክግበር ከም ዝኽእልን ኣፍኮርስ ንሕና ድማ በቲ ቦታቲ ንቻይና ንነግደዱ ገለበለ ብኡ ስለ ዝኾነ እስራኤል ዝበሃል ክገብሮ ዝኽእል ኣብ ኩነታት ኣቕሊልካ ዝረአ ኣይኮነን ስለዚ ከም እስራኤል ዝኣመሰለ ብፍላይ ኣብዚ እዋን እዚ ብፋሉልነት ቁፅሪ ሓደ ኮይኑ ዘሎ ሃገር ኣብ ጥቃኻ ብዝኾነ ይኹን ረብሓ ክመፅእ ከሎ ፅቡቅ ክስማዓካ ኣይክእልን እዩ ዝኾነ ንዓና ብቐንዱ ንዓና ብፍሉይ ዘፍርሃና ኣይኮነን ብፍላይ ምስ ኣሜሪካ ንኸዶ ዘለና ኩነታት ኣብ ግምት ኢኻ ንዓና ትዝዓበየ ፀገም ክኾነና ዝኽእል እዩ ኢለ እምነት የብለይ but anyway this is not something ወላ ሓንቲ የጋጥም የለን ኢልካ ቀሲንካ ተረጋጊካ ክትድቅሰሉ ትኽእል ኣርእስቲ ከም ዘይኮነ ድማ መገንዛብ የድሊ ካልእ ጉዳይ ናይ ኤርትራ ለንቀነ ኣዛራብ ኣርእስቲ እንዲ ኮይኑ ዘሎ እቲ ኣዛራቢ ኮይኑዎ ዘሎ ድማ ከም ትሪእዎ ዘለኹም ሓንቲ ከረየኩም እየ this is the guy ኣብ መጋበያ ናይ United Nations ዘጋጠመ Mr. President, Excellencies, ladies and gentlemen, it is an honor to address this council in my capacity as the Special Rapporteur on the human rights situation in Eritrea. The 62nd session marks my final presentation to the Human Rights Council before handing over the mandate to my successor. Regrettably, after 6 years, the core human rights issues that prompted this mandate still remain mostly unresolved. During my tenure, the situation has continued to deteriorate, remains dire and critical, and is largely marked by ongoing, systematic, and widespread human rights violations. In this report, I assert that reasonable grounds remain to believe crimes against humanity may still be occurring in Eritrea. The ongoing, systematic, and widespread disappearance and prolonged እዚኦም ክልተ ሰባት ትሪእዎም ኣለኹም ኢኹም እቲ ሓንቲ ክብርቲ ኣምባሳደር ሰፊያ ተስፋ ማርያም እያ ብፀጋም ዘላ ድሕሪያ ዘሎ ኣቶ ሃብቶም ዘረኣዩ ናይ ስዊስ ኣምባሳደር ቻርጅ ዲ ኣፌር ከምኡ ድማ ዩናይትድ ኔሽንስ ወኪል ናይ ኤርትራ ኣብ ስዊዘርላንድ ኣብ ጀኒቫ እዩ እቲ ዝዛረብ ዘሎ ድማ ሱዳናዊ ዝመበቀሉ ስፔሻል ራፖርተር ናይ ኤርትራ ኮይኑ ኣብ ሂውማን ራይትስ ጉዳይ ናይ ኤርትራ ዝጣበቕ ተባሂሉ ዝተቆፀረ እዩ ሱዳናዊ እዩ so the irony is እቲ ዘሕዝነካ ክፋል ብዛዕባ ኤርትራ ብዙሕ ፀገማት ከም ዘሎ ይዛረብ but he knows ኣብ ሃገሩ እንታይ ዓይነት ፀገም ይካየድ ኣሎ isn't that funny እዚ ሱዳናዊ እዩ let's say maybe I don't know ስዊድናዊ ወይ ስዊሳዊ እንተዝኾነ ነይሩ ከፋይ ሱዳናዊ እዚ ሰብ እዚ and we know ሱዳን እንታይ ትኾን ኣላ ኣብዚ እዋን እዚ ዘስካሕክሕ ስቃይ ዘጋጥማ ዘሎ ስለምንታይ ሱዳን ከምኡ ትኾን ኣላ ምክንያቱ ናይ ደገ ሓይልታት ስለ ዝኣተውዋ ናይ ደገ ሓይልታት ድሌታቶም ከስምሩ ስለ ዝፈተኑ እቲ ሃገር ኣይትብላዕ ኣይትስተ ኮይና ኣላ ኣምላኽ መስገን ከማንሳላ ኤርትራን ካልኦት ከማ ዝኣመሰሉ ዝሓገዝዎም ከተማ ካርቱም ተታሒዙ ሱዳን ንመጀመርያ ኣብ ዝሓለፈ 3 ዓመት 4 ዓመት
ካብ ንደገ ዝስደዱ ንዓዶም ዝምለሱ በፂሖም ዝብል ናይ IOA ፀብፃብ ይርኢ ነይረ ትማሊ ዳርጋ ከባቢ 4 ሚልዮን ዝኸውን ህዝቢ ተቐማጢ ናይ ካርቱም ክምለስ ክኢሉ እዩ ብናይ መንፃሪ ሳላ that's why ኤርትራ ሽክረን ያ ኤርትራ ዝብል ኣብ መዓልቲ ነፅነትና ዝደረፉልና ካብ ዜሮ ዝተበገሰ ኣይኮን ኤርትራ ብዙሕ ሓለፋያ ገይራት ኣሎ ስደተኛታቶም ብምስካማ ዘይኮነሲ ብግዚኡ ዝግለጽ ብዙሕ ነገር ከም ዝተገበረ ሰሚዕና ኣለና ኣብ ኩናት ናይ ሱዳን ዝዳዕመ ሰሪዕ ናብ ካርቱም ተቆፃፂሩ ካብ ቦር ሱዳን ክግልፎም ኣብ ዝሓስብሉ ዝነበረ ዓብይ ኣስተዋፅኦ ዝገበረሉ ሻዕብያ ስለዚ they know this ሻዕብያ እንተዘይነብር ሕሜት እውን በዓል ኢሉ ሻዕብያ እንተዘይነብር ኣብ ቡርሃን ከምዚ ሕጂ ኣይምኾነን ይብሎ ናው ሃገሩ መዓት ህልቂት ተፈፀመላ መዓት ስቃይ ሽግር ሞትን ኣብዛ ወርሒ እዛ ዓመት እዚኣ ጥራይ 6 ወርሒ ጌርና ኣለና ምሽ ካብ ዕለት ሓደ ክሳብ ሕጂ ኣብ ሱዳን ብድሮን ዝሞቱ ጥራይ ልዕሊ 1000 ሰብ ኮይኖም ኣለዉ ብድሮን ዝሞቱ ጥራይ ይረፈት ካልእ ነገር ስለዚ ኣብ ከምዚ ሃገር ዝነብር ዘሎ እንተ ዋሓዳ በኤርትራ ብድሮን ዝሞት ሰብ የለን like why don't you give some respect ነታ ሃገር and the same human rights እዚ human rights ዝበሃል ዘሎ እስራኤል እንታይ ዓይነት ፀገም ትፈጥር ኣላ ኣብቲ ከባቢ ይፈልጡ እዮም እስራኤል ኣብ ጋዛ ትገብሮ ዘላ እስራኤል ኣብ ሊባኖስ ትገብሮ ዘላ ሎሚ እስራኤል ኣብ ሱርያ ትገብሮ ዘላ they know this ኣብ ዌስት ባንክ ትገብሮ ዘላ ይፈልጡ እዮም እዚ human rights ንእስራኤል ክእግዳግና ይስማዕኒ ንኤርትራ ክኾን ከሎ ግን ዳብል ስታንዳርድ ወላ ማልቲፕል ስታንዳርድ ክንብሎ ንኽእል ኣብ ኤርትራ ፀገም የብልናን ይብል ኣለኹና there are problems ኣብ ኤርትራ እንቀሲላ ክትፈትሖም ትኽእል እያ ብዓብይቲ ሃገር ሰላም ርቃትን ክትረክብ መፈትንዋ ድሕሪኡ ናብ ኤርትራውያን ግደፍዎ ጉዳይ ናይ ኤርትራ ኣብ ኤርትራውያን እንተትግደፍ ኤርትራውያን ባዕሎም ክበፅሕዎ ክእሉ እዮም ብኸመይ መንገዲ በፅሕዎ ብኸመይ ንገብሮ ንኤርትራውያን ዝምልከት እዩ ካብዚ ጌርካስ 10 ዓመትን ገለን ጌርካ ኣለኻ እንታይ ለውጥ ምፂኻ ኢኻ እንታይ ለውጥ ምፂኻ ሓደ ግዜ እዚ እንታይ ዝብል ዘረባሉ ናይ ኣልበርት አንስታይን ሓደ ነገር እናገበርካ ተመሳሳሊ ታክቲክ እናተኸተልካሲ ፍሉይ ሪዛልት ክፅበ ኢንሳኒቲ ብሎ ፅላለ ማለት እዚ ስለዚ ካብ ከባቢና ቀርና ኣፍሪካ እንተጠሚትካ ብየማንን ፀጋምን ንቀርና ኣፍሪካ ተፈቲሽካ ደቡብ ሱዳን መዓት ሓደጋታትን ፀገማትን ይዘጋጥም ዘሎ ሱዳን ንሪኦ ኣለና ኣብ ኢትዮጵያ ብድሮና ዝሞቱ ሰባት ኣለዉ ግደፈት ብካልእ መንገዲ ዓሌታውነት ብደርቂ መድሃኒት ዘይኣትዎም ዘሎ ትምህርቲ ጠጠው ዝበሎም መዓት ፀገማት ኣሎ ኣርንዲስ ሂማን ራይትስ ሰባት እኮ ክነብሩ መሰል ኣሎ ሕክምና ክረኽቡ መሰል ኣሎ ክመሃሩ መሰል ኣሎ ወክንቀሳቀሱ መሰል ኣሎ ክሰርሑን ክምዕብሉን መሰል ኣሎ እዚ መሰላት እዩ ክሕዳ ይክልኒ ያኒ ኤርትራ ናታ ፀገም ኣለዋ ግን ናታ ፅቡቕነት ካለዋ ምክንያቱ ንክልትዩ ንኩሉ በዓሉታ ጥራይ ክጠቕሶ ፅቡቅ ኣይኮነን እንተዋሓደ ከማን ገለ ክፋል ናይቲ UN ዝተዛረበ ነገር ነይሩ ብዝኾነ ኣብ ልዕሊ ኤርትራ ከቢድ ዝኾነ ክሲ ዝገብር ዘሎ ንክንደይ መዓልታት ንክንደይ ሓንቲ ወርሒ ድያ ገለ ተሪፋቶላ ብዙሕ ክስታት እዩ ዝገብር ኣይ ሆፕ ኤርትራ ነዚ ነገራት እዚ ወላ ብገለ መንገዲ ጌራ እውን ገለገለ ነገራት ከምቲ ንኣብነት እዚ ክዛረበ ዝግብኦ ኣብዘን ዝሓለፈ ዓመት ብውሕዱ ክሳብ ኣብዛ ዓመት እዚኣ ኤርትራ ክንደይ ግዜያ ናይ ሃይማኖታውያን እስራት ፈቲሓ ኣላ this should be recognized ቁሩብ ክሬዲት ክወሃበ ይግባእ ኣሉታ ጥራይ ጠቂስካ እኮ ለውጢ ይመፀካ ኢንካሬጅ ነቲ ዝግበር ዘሎ ድማ ከተታብዕ ክትክል ኣለካ በብመድረኹ ሃገር ኩነታት ናይ ሴኪሪቲ ናታ እናተቐየረ ከይድ ከሎ ሓደጋታት ናታ ፀገማት ናታ ኣልየ ክኸይድ ከሎ ብኡ መንፅር ድማ እቲ ዘሎ ፀገማት ድማ እናተፈትሐ ክኸይድ ይኽእል እዩ እገዳ ልዕል ኣላ ኣብ ልዕልያ ዘሎ ዘይምትእማን ዝፈጠርካዮ እለዮ ድሕሪት ሃገር እውን ሪስፖንድ ክገብር ይኽእል እዩ ኣወንታዊ ተመግሶታት ክገብር ይኽእል እዩ ስለዚ ሓንቲ ነገር ከይገበርካ ብጎረሩ ሓኒቕካ ሒዝካዮ እሞ ኣብቲ ጎረሩ ሓኒቕካ ዘላ ኮፍ ኢልካ ኣሽካዕላል እናተፃወትካ ከምዚ ኣይገበርካን ከምዚ ኮንካን ሳዋ ጠጠው ኣበሎ ኣገልግሎት ክደፎ ገለ መለክት ብለይ ትኽእልኒ ኢኻ ነቲ ሓደጋ ዝስምዖ ዘሎ እንታይ ኢኻሉ ድሕሪኡ እቲ መንግስቲ ተገዲዱ ክኣልየ እዩ ተገዲዱ ምክንያቱ ብዘይ ምክንያት ንሰጠቶ ከተብለይ ትኽእልኒ ኢኻ እቲ መንግስቲ እውን ነዚ ኩሉ ኣብ ግንባራት ኮፍ ኣቢልዎ ዘሎ ተክገብሪ ኮፍ ዘብሎ ካበይ ምፅኡ ክትምግቦ መንግስቲ ንባዕሉ ነገራት ክቅይር ደሊ እዩ ብኸምኡ ስለ ዝቐለሉ በዚ ሕጂ ዘሎ ኩነታት ነቲ መንግስቲ እውን ከቢድ ስለ ዝኾነ ስለዚ ኣይ ቲንክ እቲ ናቶም ስራሕ ክገብርዎ ዝግባእ ከይገበሩ ነቲ ካልእ ጥራይ ክገብሩ ዝፍትንዎ ዘለው just the report asserts that there are reasons blah blah disappearances torture and persecution ኣብ ኤርትራ እስራት የለውን ወይ እውን ካልእ ፀገም የለን ወይ ካልእ ዝግበር የለን ይብል ኣለኹም ኣለዉ እዮም እቶም ፖለቲካውያን እስራት ኣነ እውን ከም ናተይ ከም ኤርትራዊ ዜጋ ብፍላይ ሓደጋ ነቲ ሃገር ዘይኮነ ሰብ ከምቲ ናይ ሃይማኖታዊ ደገሎዶ ተባሂሎም ዝወፁ ዘለዉ ከም ጌርካ ነቲ ሃገር ዓብይ ሓደጋ ዘይኮኑ እንተዝወፁ ደስ ይብለና ክወፁ እውን ደስ ይብለና
but at least ነቲ መንግስቲ ገለ ዕድላት ሂብካዮ እቲ ናይ ሓደጋታት ፀገማት ዝስምዖ ንዑ እንታሪኻዮ ብልፅግና ሲ ሎምን ፅባሕ መፅኣኹ እዩ ዝብል ዘሎ why don't you just ነቲ ብልፅግና ደይትኹንኖ ወይ እውን ነቲ ዝገብሮ ዘሎ ግደፍ ደይትብሎ ኣክንዲ ናይ ኤርትራ ትራይኩም ክትብል ትፍትን ከምኡ ድማ ኣብ ብልፅግና ኣብ ካልኦት እውን እኮ ከም ድሌቶም ገብርሎ why don't you just ንዓታቶም ስፔሻል ራፖርተር ጌርካ ጉዳዮም ዘይትዛረብ ልዕሊ ኩሉ ድማ እቲ ዩኤን ዝበሃል ሞራል እንተለዎ ኮይኑ ነቲ ዲሞክራሲያ ዝብል እስራኤል ስጉምቲ ክወስደሉ ይግባእ ደንቀነት ራይሲ ኣብ ሊባኖስ ልዕሊ 3,000 ቀቲሉ ኣሎ ስለዚ if you don't do those things ኣብ ካልእ ዘይትገብሮ እንተኮይንካ ኣብ ኤርትራ ጥራይ ፀደቕደቕ ክትብለልና ካ ይንደልና ንሕና ካልኣይቱ ነራቶም ምሳ መንግስቲ ኤርትራ እውን መልሲ ይብሎ ሂብዎም ነይሩ እዩ ቀሪብኩም እየ Madam Vice President, Excellencies, ladies and gentlemen. Since the last update on the situation of human rights in Eritrea last year, according to the United Nations Country Team in Eritrea 2025 Annual Results Report, the government of Eritrea has made some progress in the areas of health, including sexual and reproductive rights, access to clean and water and sanitation, child protection and social protection. Eritrea recorded some improvements in maternal and child survival and access to essential health services. The United Nations Country Team in Eritrea reported that routine immunization remains strong, while expanded outreach and mobile service delivery have improved access for hard-to-reach and border communities. At the same time, malnutrition remains a concern, particularly in drought-affected areas. Efforts to eliminate harmful practices that affect the health and well-being of women and children, such as female genital mutilation, also reportedly advanced. Whilst access to education is reported to have increased, ongoing prolonged national military service obligations are negatively impacted. ከም ትሪእዎም ዘለኹም እዚኣ እውን ካልእ ኣካል ናይቲ ኣብ ኤርትራ ዝግበር ዘሎ ናይ ዩናይትድ ኔሽንስ ሪፖርት ካንትሪ ሪፖርት ዝበሃል ኣሎ ኩላቶም እቶም ኣብኡ ዘለዉ ኤጀንሲ ዝገብርዎ ዘሎ ኣብ ትምህርቲ ይኹን ኣብ ጥዕና ይኹን ኣብ ገጠራት ንዘሎ ህዝቢ ይኹን ኣብ ክታበት ይኹን ኣብ ካልእ ኤርትራ ብዙሕ ዓወታት እያ ተመዝግብ ዘላ ኣብ ጀኔቫ ክበፅሕ ከሎ እዚ ሪፖርት እዚ ይድምሰስ እዩ እቶም ኣብ ኤርትራ ዘለዉ ዝብዎ ሪፖርት ቅኑዕ ምዃኑ ሓንቲ ኣገዳሲት ሪፖርት ን35 መዓልቲ ናፅነት ናይ ኤርትራ ዝገበርዋ ኣላ ኮንትራቨርቲቭ ስምዕዋ they really like ኤርትራ ዝገብርዋ ዘሎ ኤርትራ ትኸዶ ዘላ መንገዲ ብፍላይ ንህዝባ ብዓቕሚ በቲ ዘለዋ ፀጋታት ንጥዕና ናይቲ ህዝቢ ንትምህርቲ ናይቲ ህዝቢ ንህፃናት ዕድላት ኣብ ምፍጣር ነቲ ህዝቢ ዝነብሮ ዘሎ ኩነታት ደዘርቲፊኬሽን ኣብ ምክልኻል ነቲ ናይ ምብሕጓግ ናይ መሬት ንምክልካል ኣብ ብዙሕ ነገራት ትርመንደስ ስራሕ ኣዝዩ ዝነኣድን ከም ኣብነት ክጥቀስ ዝኽእል ስራሕ ይስራሕ ከም ዘሎ እዮም ዝገልፁ ስለዚ እቲ ኤጀንሲስ ኣብ ኤርትራ ናይ ልምዓት ዝገብር ዘሎ ኤርትራ ብዙሕ ፅቡቅ ተበግሶታት ከም ዘለዋን ንብዙሕ ነገራት ድማ ክሳብ መፈፀምታ ይሰርሕሉ ከም ዘለውን ልዕሊ ኩሉ ድማ ህዝብን መንግስትን ብሓደ ተኣሳሲሩ ከም ዝሰርሕ ዘሎ እዮም ዝገልፁ እታ ሪፖርት ንጀኔቫ ክትመፅእ ከላ ኣባ ከላ ዝመፀ ብምሉእ ሕኸ ኣቢልካ ንእሽተይ ነጥብታት ወሲድካ ኣብ ጀኔቫ ፖለቲካሊ ኦሪየንትድ ዝኾነ ነቲ ዝግበር ዘሎ ፅቡቅ ነገር ህሲሱ ንሕማቕ ናይ ኤርትራ ጥራይ ኣብ ቅድሚት ኣምፃዮ ዝብል ኣጀንዳ ስለ ዘሎ እቲ ኣጀንዳ እቲ ድማ መኒ ፋንድ ዝገብሮ ዘሎ ጋድነውስ ሕጂ እውን ብዝበርትዕ መልክዕ ይቕፅል ከም ዘሎ ኤርትራ ድማ እዚ ጉዳይ እዚ ጠጠው ክብል ኣለዎ ኢላ ትከራኸር ዘላ ኤርትራ ልውላዊት ሃገር እያ ከም ካልኦት ሃገራት ድኻምነታትን ፀገማትን ኣለዋ ግን ብዝከኣላ ድማ ትቃለስ ኣላ እንተደልዮም ሓግዝዋ ተደይብልኩም ካ ኣፍኩም ሒዝኩም ጠጠው በሉ ካባና ዝገድድ ፀገማት ዘለዎም ኣለዉ ብዛዕባኦም ግን ኣይትዛረቡን ኢኹም ኢላ ክትምልስ እያ ትፍትን ዘላ ብዝኾነ እዚ ጉዳይ እዚ ቀሊል ከም ዘይኮነ ኢና ንርኢ ዘለና ኤርትራ ድማ እዚኣቶም ኩሉ ግዜ ነቲ ወረቐትና ኣብ ምብልሻው ዓብ ተራ ዘለዎም እዮም እቲ ኣጀንዳታት እቲ ድማ ብፍላይ ኤሮጳ ዝበሃል ብከቢድ ነገር ይቕፅል ኣሎ ኣሜሪካ ኣብዚ ጉዳይ እዚ እንታይ ክትገብር ትኽእል ንፈልጦ የብለይን ኣሜሪካ ንባዕላ እስራኤል ነትገብሮ ዘላ ተተባብዕ ዘላ ሃገር እያ ፍሉይ ናይ ሂማን ራይትስ መሰል ዘለዋ ወይ እውን ሓላፍነት ዘለዋ ኣይኮነን ትማሊ ኣብ ኢራን ቤት ትምህርቲ ናይ ህፃናት ብሚሳይል 2 ግዜ ሃሪማ ልዕሊ 160 ሰብ ቀቲላ ኣላ ተሓታትነት ድማ የለን ስለዚ ኣገን ደንቢ ኣብዚ ናይ ሞራል ልዕልነት ከም ዘለካ ኮይንካ ክትቀርብ የብልካን ፀገማት ናይቲ ህዝቢ ናይቲ ሃገር ሽግሩ ንክፈትሕ ዕድል ክትቦ ክትክእል ኣለካ ዕድል እንተሪብካዮ ህዝቢ ናቱ ባዕሉ እውን ኣካውንታብሊቲ ክሓትት ትኽእል እዩ ኣነ ካብ ምንታይ ዝብል መደምደምታ በፂሐ ዘለኹ ወላ ሓንቲ ንህዝቢ ኤርትራ ይጠቐምኩም ኩሉ እዚ ገይሮም 15 ዓመት ከምኡ ገይሮም ኣለዉ ንህዝቢ ኤርትራ ግን ዝጠቐምዎ ነገር የብለዎም ስለዚ ነቲ ህዝቢ ትገብሩሉ ኣለኹም ነዚ ትገብርዎ ዘለዎም ፀገም ነቲ ሃገር ይፀገም ነቲ ህዝቢ ሽግር ኢኹም ትፈጥሩሉ ዘለኹም መፍትሑ ደይኮነ ነቲ ህዝቢ ሽግር ኢኻ ትፈጥረሉ ዘለኻ ናይ ኢትዮጵያ ፀገም ጠቕላላ እቲ ልውላውነት ሒሱ ክኸይድ ዘሎ ንዑ ጠጠው እንተቢልኩሞ ወይ ንዑ እንተኮኒንኩሞ ኤርትራ ፀገም ዝበሃል እንተደይ ተሰሚዕዋ ለውጢ ክመፅእ ክእል እዩ ወላ ሓደ ጋዜጠኛ ናይ ኤርትራዊ ንመለስ ዜናዊ እውን ከምኡ ኢልዎ ብዙሕ ግዜ ንህዝቢ ኤርትራ ከም ተሓልየሉ ገለ ትዛረብ ኢኻ ኢልዎ ንህዝቢ ኤርትራ ተሓልየሉ እንድሕር ኮንካ ብልክዕ ካብ ባድመ ሰረ ነቲ ሃገር ክወሮ ኣብ ተገታቲሩ ዘሎ ሰራዊትካ ዘይትስዕበ ኢልዎ
شعوب መንግስቲ ኤርትራ ሰራዊት ኣብ ግንባር ኮፍ ዘብለሉ ምክንያት የብሉን ኢሉ እንተገበረ ድማ ህዝቢ ኤርትራ ክላዓለ ይኽእል ኢሉ ምክንያቱ ኣመንቲ ምንታይ ፀላኢ ኣብ ዘይብሉ ግንባር ኮፍ ኣቢልካ ንኽላ ንኣብነት መብዛሕትኡ ሰራዊት ናይ ኤርትራ ቤን ኮፍ ኢሉ ነይሩ በዚ ከባቢ ባድመታት ኣብ ዓሰብ ኮ ብዙሕ ሰራዊት ኮፍ ኣይብልኒ ወይ በቲ ዓፋር ይኽናሉ በቲ ናይ ገለ ኣውታት ኮ ሰራዊት ኮፍ ኣይብልኒ ዋይ ፀላኢ ስለ ዘየለ ተክገብሪዮም ኮፍ ኢሉ ሰራዊትና ስለምንታይ ኣብ ዶብ ሱዳን ጠጠው ዘይብል ብሳሕል እኮ ሰራዊት ኮፍ ዝበለ ይብልና ኣብ ዶባት ኮፍ ኢሉ ዝነብር ሰራዊት ኮ ይብልና ዋይ ሓደጋ ስለ ዘየለ ሓደጋ ኣብ ዘይብሉ ኤርትራ ሰራዊት ኮፍ ኣይተብል ነይራ ስለዚ እቲ ሰራዊት ሲ ሓደጋ ስለ ዝረአዮ ዘሎ ጥራይ ኮፍ ኢሉ ዘሎ ስለዚ ነቲ ሓደጋ መለዮ ድሕሪኡ ተዛረብ ነቲ ሓደጋ ንክእለ ምፅዓርካ ንዑ ምስ ተግበርካ እዚ ኩሉ ሓደጋ ኣሊናልካ ኣለና ሕጂ ቀይር እስኻ ሰራዊት ከም ዝግበሮ ኢልካ ተዛረብ ሽዑ ዓለም ምሉእ ከማን ይድግፈካ ህዝቢ ኤርትራ ይድግፈካ ክንዲ ገለ ሓደጋን ፀገምን ኣብ ዶባቱ ገቲርካ ኣሎ ግን እገዳታን ገለ እናገበርካ እናፈራረካ ከለኻ ንሽግር ኩሉ እናፈጠርካ ከለኻ ነቲ ኣይትከላኸል ክትብሎ ነቲ ህዝቢ ግን ሰብ ኣይክበሎን እዩ ስለዚ እዚኣ ከም እቲ መንእሰይ እውን በዛ ዓይነት ክርድኦ እንተዝኽእል ፅቡቕ እዩ impacting the right to education. Since Eritrea's accession to the Convention on the Rights of Persons with Disabilities in January 2025, some national efforts have reportedly continued to expand disability inclusion in practice. Arbitrary detention, inhumane detention, prolonged detention without trial remains the norm in Eritrea. Eritrea's youth, more than 45% of its population, has no realistic opportunity of participating in decisions involving their future. Madam Vice President, Eritrea has so far not undertaken any tangible steps to reform its legal and justice systems in line with international standards. This situation hampers accountability, including for violations committed by the Eritrean Defense Forces in the context of the Tigray conflict. Continuing tensions between Eritrea and Ethiopia, we also call on Eritrea to submit overdue reports to the relevant UN human rights treaty bodies. Over the past 6 years, and express our deep appreciation. ብሓፈሻ ከም ትሪእዎ ዘለኹም ክስታት ናቶም መወዳእታ የብሉን ብብዙሕ መንገዲ እዮም ዝኸስዋ ዘለዉ ንኤርትራ መንግስቲ ኤርትራ ብፅሑፍ መልሲ ሂብዎም ኣሎ there was this ቀሊል ኣይኮነን እንዲቲ ጉዳይ ናቶም ነገራት ንምፅያቕ ዓጢቖም ዘለዉ እንዲዮም ድመስሉ ዘለዉ ባት we'll see ቅድሚ ሕጂ ዘይሰርሕ ሕጂ ዶ ከይሰርሓልኩም እዩ ትሕቶ ስቴትመንት ባይ ኣምባሳደር ሶፊያ ዝገበረቶ እታ ቪድዮ ይረኸብኳ ምስ ረኸብካ ከምፃልኩ ናይ ኣምባሳደር ሶፊያ ተስፋ ማርያም ፅማቕ ናታን ተሪእና ነቲ ሪፖርት በቲ ኣምባሳደር ሶፊያ ተስፋ ማርያም ነቲ ሪፖርት በቲ ዲክሌርድ ነቲ ሪፖርት ቀሪቡ ዝነበረ fundamental flawed lacking independent verification and disconnected from the reality on the ground. ስለዚ እቲ ብነፃ ኣካል ዘይተፃረየ ሓበሬታ ከምኡውን ካብ ክውንነት ናይቲ ኣብቲ ሃገር ዘሎ ዝተባተኸ ነገር ምዃኑ እዮም ዝነግሩ credibility concerns findings and conclusions are said to lack credibility እቲ ከም ጭብጥታት ዝቐርብ ዘሎ ነጥብታት እምነት ክእመን ዝኽእል ነገር ኣይኮነን ዝኣክል ጭብጡ ስለ ዘይብሉ ይብሉ ኣለዉ mandate criticism the special reporters claim that his mandate is indispensable is rejected እቲ ናቱ ሓላፍነትን ስራሕን ኣዝዩ ኣገዳሲ መተካእታ ዘይብሉ ይብሉ ኣሎ yes ንዓኻ መተካእታ ይብሉ ምክንያቱ ደሞዝካ ካብኡ ስለ ዝመፀካ ክኸውን ይኽእል እዩ እንተን ኤርትራውያን ዝገበርካሎም የብልካን ዝሓወይ ንሪኦ ዘለና ክንደይ ዓመት ደሞዝ ተኸፊልካ ኣለኻ ንህዝቢ ኤርትራ ግን ዝመፀ ለውጢ የለን Eritrea points to existing በሓርካ ብከምዚ መንገዲ ገዳ ወዲ ገዳ ሰብ ተላዒሉ ሬጂም ቼንጅ ክገብረልኩም ትፅበዩ እንተለኹም ኣይሰርሕን እዩ ኢራን is a good example ህዝቢ ተላዒሉ መንግስቲ ቃል የሎም ኢሎም ውግእ ጀሚሮም ኣይሰርሕን እዩ ንህዝቢ ስለ ዘካበትካሉ ገዳን ዕፅዋን ሽግርን ስለ ዝፈጠርካሉ ኣድማ ይገብርኒ መሊሱ ዝዳኸም ስለዚ ሰላም ተሂብካዮ ሰብ ድሌታቱ ክሓቲ ዝኽእል national resilience Eritrea highlights its ability to maintain sovereignty, social stability, public administration, and essential services despite decades of conflict, sanctions, and external pressures. Eritrea, لولاونة عقبات خيدالله، رجعت عقبات خيدالله، هزباوي حدنة عقبات خيدالله، معرض زجات مع زجماتن شجرن، عصوان كبان، كمودما زيت عدنا نيدجى صعطاتن. Selective mechanisms. Eritrea argues that the country-specific mandate risks becoming entrenched. كمودما نيرترا تراي بفولوي كم زمان قد جيركا كتزنت لام فتانون نتي UN ون صباي كونن زبليو نا تشاينا وكيل ناس قد دايز كل العالم زلوا كم عمت عمتي زخصص حجون
ተወሳኺ እዚ ነገር እዚ ዘይቅቡልን ፖለቲካዊ ዕላማ ዘለዎ ስለ ዝኾነ ጠጠው ክብል ኣለዎ ኤርትራ ሉላዊት ሃገር እያ ጉዳያ ባዕላ ክትውድእ ክፍቀደላ ኣለዎ ኢሉ ተዛሪቡ ካልኦት ሃገራት እውን ይኹንንዎ ኣለዉ ሜይባ ይሕደስ ንኸውን ብሓፈሻ እዚኣቶም ተዛሪቦም ንህዝቢ ኤርትራ ዘምፅእሉ ነገር ክህሉ ይክእል እዩ እንተተኻኢሉ ዓይኖም ተኸፊቶም ነቲ መንግስቲ ዘለዎ ፀገማት ኣብ መፍታሕ እንድሕር ሓጊዞም ህዝቢ ኤርትራ ብኡ ዝረብሕ ነቶም ዩኤን ኣብ ኤርትራ ዘሎ ገንዘብ ተከም ህዝቢ ኤርትራ ብኡ ዝረብሕ ሲሪየስሊ እቲ ኣብ ኩንነት ዝረአ ዘሎ ነገራት መንግስቲ ክትቀይራ ይትኽእልና እንተወሓደ ናይ ዶላር ኤርትራ መንግስቲ ድሕሪ ሕጂ መንግስቲ ምቕያር ስራሕና ኣይኮነን ኣብቲ ሃገር ዘሎ መንግስቲ ይሕማቕ ይፀብቕ ናይቲ ሃገር እሱ እዩ ምስ ኢና ክንሰርሕ ንደሊ ዓለም ድማ ከመይ ክትከውን ዘለዋ እዚ ሞራላዊ ልዕልና ዘለካ ምሲልካ ነቲ ሃገር ክትብዝብዝ ከለኻ ብከምኡ መንገዲ ዝቀየርካም ሃገራት ኣይጥዕዩን እዮም መሊሶም እዮም ዝባላሸው ስለዚ ተን ሃገራት ክንምንታይ ግዜ ይወስድ ዘሎም ዘይገድስ በዓላተን ናብ ፅቡቅ ንዓዓን ብዝምጥን መንገዲ ናብ ፅቡቅ ክኸዳ ክኽእል ኣለዎን ናይ ደገ ምትእትታዊ ንኣፍሪካ ቀንዲ ፀገማ ኣነ ኣብ ከምኡ መደብ ንምንታይ በፂሐ ነቶም ህዝቢ ኣብ ነፍሶም ክምርኮስ እንተገዲፍካዮም ባዕሎም መፍትሒ ክደልዩ እዮም ብንጉስ ድዮም ክመሓደሩ ብፕራይም ሚኒስተር ድዮም ክመሓደሩ ብወታደራዊ መራሒ ድዮም ክመሓደሩ ንዓታቶም እዩ ዝምልከት And by the way, human rights, blah, blah. Saudi, it's the same, there's a lot of problems. Saudi, special reporter, anyway, these are the stories. I think باقيهم كمان كالس أقام كبص يقوليهم كل تسلس أرتيكل تسعيف له كنسمع أمه ብዙ ነገሮችን መጥቀስ ይቻላል ተቋሚዎችም ሳይቀሩ ኢዜማም ጉዳዩ አስግቷቸው በአስቸኳይ ህወሓት ላይ ጦርነት እንዲከፈት ሲቀሰቅሱ የነበረበትን መግለጫ አውጥተዋል ውይይቱ ተነስቷል አንዳንድ ውስጥ ያሉም እንዲሁ እንደ ውስጥ አርበኛ ሆነው ትግሉን የሚቦሩብሩ ብቻ ሳይሆኑ እንዲሁ በፊት ለፊትም ብልጽግናን የሚቃወሙ ጭምር ጉዳዩን አንስተው በከፍተኛ ደረጃ ጭቅጭቅ እንበለው ወይም ሌላ ነገር ተፈጥሯል በአጠቃላይ የሰሞኑ የፖለቲካ ትልቁ አጀንዳ ይሄው ጉዳይ ሆኗልና እስቲ ምን ሕጂ ከም ትሪእዎ ዘለኹም ሓደ ዓብይ መጽሔት ደ አፍሪካ ሪፖርት ዝብል እንታይ ያውፅኡ ኢሎ መስለኩም ጽምዶ the mysterious coalition putting Ethiopia on edge ጽምዶ ዳርጋ ንኢትዮጵያ ንከፈራርስ ኢሉ ከም ዝመፀ ዝገልጽ ሓበሬታ by the way ጽምዶ is ዳርጋ ፌመስ ኮይኑ ዘሎ ካብቲ ንሕና ዘለና ንላዕሊ ገኒኑ ዘሎ ጽምዶ ዳርጋ ወላ እኳ ጽምዶ ሰላም ተባሂሉ ናይ ሰላም ውፅኢት ዘርአየ ውግእ ዘታረፈ ናይ ዓመታት ሽግር ዝነበረ ኣብ ልዕሊ ህዝቢ ትግራይን ኣብ ልዕሊ ህዝቢ ኤርትራን ብሰንኪቲ ዝነበረ ፖለቲካ ተፈጢሩ ዝነበረ ፈቲሑ ኣብ ናሕትዒዱ ሽግር ዝፀዋዋዕ ዝነበረ ኩነታት ተኣሊሎሚ ሓባራዊ ሰላምን ሓባራዊ ምርድዳእን ተመላሊእካ ምኻድን ኣብ ዝብል እንተወሓደ እቲ ኣብ ህዝቢ ንሪኦ ዘለና ኣብ ዲያስፖራ ረዮ ቅድሚ 2 ዓመት ኣፍንጫ ሓትሕዲ ዝጠቐመት ነይረሎም ሰብ ሸጊርዎ ይንዑ ፍቅሪ ድማ ናሓየለ ትምትሕባር ናዓበየ ትምትሕግጋዝ ናዓበየ ይኸይድ ኣሎ እዛ ነገር እዚኣ ድማ ጽምዶ ንዓታቶም መደመር ማለት እዩ ብናይ ኣባ ዘራረባ ሓደ ከምኡ ኢልዎም ጽምዶ ማለት እኮ መደመር ማለት እዩ ስለዚ ተሓባቢርና ንኸይድ ብሓደ ኮይና ሓደ ዕላማ ንሰላም ርግኣት ንኸይድ ዝብል እዩ ስለዚ ብልጽግና ግን ከም ኣዋጅ ናይ ኩናት ገይሩ ወሲድዎ ኣሎ እዛ ኣርቲክል ካብኣ ቀዲሖም ብዙሓት ዝፀሓፉ ኣርቲክል ኣላ ብዘኸረየኩም እዚኣ ድማ ሓንቲ ካብተን ከምተን ናይ አልጀዚራ ንኩናት ንምዕዳም ዝግበራ ዘለዋ እየን ጽምዶ ብትግርኛ ክፈላሰፉላ ጀሚሮም ኣሎ term used by Ethiopian officials to describe a shadowy anti-government alliance በቲ መንግስቲ ትጽምዶ ከም ሓደ ኮድ ቃል ዕላማው ድማ ንመንግስቲ ኢትዮጵያ ንምፍራስ አንጻር መንግስቲ ዝዓጠቁ ሓይልታት አንጻሩ ኮይኖም ከም ዘለው እዮም ዝነግሩ ዘለው እዚ ድማ alleged members ኤርትራ ላው hard line functions of the TPLF አካል ናይቲ ህወሓት ዝኾነሎ ቀፂሉ ድማ ናይ ሱዳን ሰራዊት ኣሎ the Ethiopian government calls it a national security threat መንግስቲ ኢትዮጵያ ድማ ስጋት ነቲ ሃገራዊ ድሕነት ናቱ ገይሩ ወሲድዎ ኣሎ and they accused called it a political fiction created to justify future military action እቲ መንግስቲ ድማ ከም ሓደ ዛንታ ንኩናት ንመጀመሪ ክጥቀምሉ ኢሎም ዝፈጠርዎ እዮም ብምባል እዮም ዝገልጽዎ ዘለው ይብሉና ኣለው ብዝኾነ እቲ ንሪኦ ዘለና ኩነታት ቀሊል ክኸውን ከም ዘይኮነ ኢና ንርኢ ዘለና and they are here to ኩሉ እቲ ዘሎ ኩነታት ንኩናት ክጥቀምሉ ንኩናት ንክገብርዎ ዝኸድዎ ዘሎ መንገዲ ምዃኑ
جون اب تግራይ ተደጋጋሚ ደብዳብ ድሮን ይካየድ ከም ዘሎ ገሊጹ ወደብ ሕወሓት ተማለ ምሸት ኣብ ዘውፅኦ መግለጺ ስሕተራ ካልእ ዙር ደማዊ ኩናት ስርዓት ብልጽግና ብምትላልን ምድንጋርን ኣይክወልን ኢሉ ስርዓት ብልጽግና ሕጂ እውን ነጋሪት ኩናት ኣብ ምድስ ሪኢኹም ግዜ ክገዙ ላዕልን ታሕትን ምባል ጀሚሮም ኣለዉ እዚ ንሕና እውን ንርድኦ ንፈልጦን እዩ ናይ ሰራዊት ስራሕ ልኡኽ ንምፍጻም ንውግእ ምድላው ክፈጥር ምስ ግዜ ከቀዳደም ድማ ክግበር ዘሎ ስራሕና እዩ ኣጠናኺርና ክንቅፅለሉ ዘለና እዩ ካሊእ ኩሎም ዓይነታት ስልጠናታት ብፅሬት ክነካይዶም ኣለና ኣብዚ ብፅቡቕ ደረጃ ኣጠናቂቕና ኣለና እቶም ቀፀልቲ ኣብ ስልጠና ንሰርሖም ኣብ ምድላው ስራሕቲ ንሰርሖም ኣብ ካልኦት ስራሕቲ ነካይዶም ብፅሬትን ብጥንቃቐን ክነካይዶም ከም ዘለና ድማ ክሕብር ይደሊ ካሊእ ሕዚ ሓይልና እንጥርንፈሉ ግዜ እዩ ሓይልና ንእክበሉ ግዜ እዩ ስለዚ ዘለና ሓይሊ እውን ኣሰጣጢምና ብቑዕ ጌርና ካሊእ ሓይሊ እውን ብብቕዓት ምሳና ዘቕፅሉ ዓቕሚ ክፈጥር እናሓሰብና ምስ መፀ ድማ እናሃነፅና ካባና ብተፈላለየ መንገዲ ተደናጊሩ ዝወፀ ድማ ኣብ ኣሃዶ ማር ምሽብሻብ ይካየድ ከም ዘሎ ዝገለጸ ኮይኑ መሰረታዊ ሸቐጣትን ኣፋውስን ክሃልቕ ይሰርሕ ኣሎ ኢሉ ሕወሓት ኣብ መግለጺኡ ስርዓት ብልጽግና ከቢድ ወተሃደራዊ ወፍሪ ንምጅማር ምሽብሻብ ይካየድ ከም ዘሎ ዝገለጸ ኮይኑ እምነትን ቅዋምን ህዝቢ መንግስቲ ትግራይን ሕወሓትን ሕጂ እውን ሕቶታት ህዝቢ ትግራይን ኩሎም ኣፈላላያት ብዘተን ድርድርን ቀልጢፎም ክፍትሑ ኣለዎም ኢሉ እንተኾነ ከም ንሪኦ ዘለና ብልጽግና ንጥፍኣቱ እንድዩ ዝህወኽ ዘሎ ዝርበፅ ዘሎ መቸም እቲ ኩነታት ሕጂ እቲ ካልኩሌሽንስ ናቱ እውን ክትግምቶ ትኽእል ኢኻ ናይ ኢማራት ኩነታት እዚ ናይ ኢራን ኩና እንተተወዲእላሲ ኮን ድኾን ገለ ቁርብ ኣቓልቦ ሂቡኒ እስራኤል እውን ገለ ድኾን እቲ ኩነታት ተረጋጊዋ እስራኤል እኮ ኩናት እያ ትደሊ ዘላ ፍሉይ ኣቓልቦ ትበይ ትመስልኒ እያ በር ኢን ጀነራል ከም ንሪኦ ዘለና እቲ ጉዳይ ሸበድበድ ናቱ ናይ ጥዕና ከም ዘይኮነ ክትሪኦ ትኽእል ኢኻ ኣብዚ እውን እቲ ፅምዶ ከም ናይ ኩናት ዝጥቀምሉ ዘለዉ አንዳርጋቸው ጽጌ ክገልጾ ከሎ ስምዑ በኤርትራ ወጣቶች ግብዣ ከታች እርስ በርሱ በተሳሰረ ህዝብ ነው የሚል ዓላማቸው የጻድቅ አህናዎች ሀሳብ ነው ብዬ ስላሰብኩበት ኖብል ነው ብዬ ኮሱን ስላመልኩበት ይሄ ነገር ሊደገፍ ይገባዋል ፕሮሞት አድርጎ ነው እንደዛ ነው ሄድኩት እዛ ቦታ ላይ እንዳንድ ኢትዮጵያ መገዳደር አልጀመረም ግን የማይቀርበው እናውቃለሁ ኦላንድ እነዚህ በሙሉ እነዚህ የመሳሰሉ ድርጅቶች ያሉበትም አልተገኙም እዛ ስብሰባ በመንግስት ደረጃም የኤርትራ መንግስት ኤምባሲው ኖርማሊ የኤምባሲ ስራ ስለሚሰራና ከኮሚኒቲው ጋር ኣብዚ እንታይ ክብል ኢለ ሕፅር ኣቢለ ክነግረኩም ብዛዕባ እዚ ናይ ፅምዶ ክሳዕ ክንዲዚ ንብልፅግና ዝርብፆ ዘሎ እንታይ ስለ ዝርከብ ዘሎ እዩ ንዝብል ኣብ ሓደ not a giant coalition major groups like FANO the official TPLF or OLA were not present at the ነዚ ኣብ ፖርት ሱዳን ዝግበር ዝነበረ ኣኼባ ንዑ ንምግላፅ እዩ ዝገልፅ ዘሎ the core idea of ፅምዶ ንምንታይ ክሳዕ ክንዲዚ ዕብዶም ኣሎ ንዝብል ክገልፅ ኢሉ እዩ ዓበይቲ ሓይልታት ዕጡቃት ሓይልታት ናይ ህወሓት ይኹን ናይ ፋኖ ከምኡ ናይ ኦላ ወከልቲ እውን ኣይነበሩ ናብኡ ስለዚ ክንዲዚ ጫውጫውታ ክፈጥር ሳይግባአን እዩ ዝብል እንታይ ድምልሶ strategic provocation the speaker admits he attended the meeting specifically to provoke the government he wanted to see if his presence would make them scream and they did ሓረካብቲ ናብቲ ጉዳይ ደሳተፈኒ ምክንያት ይብላሉ ኣብቲ ናይ ፅምዶ ናይ ፖርት ሱዳን ከምኡ እውን ካብ ኣብቲ ናይ ካርቱም ዝነበረ እውን ብቪድዮ ተሳቲፉ ከም ዝነበረ እቲ ብልፅግናሲ ከመይ ዓይነት ግብረ መልሲ ሂብ ይኸውን ነዚ ናተይ ጉዳይሲ ይቕስቅሶም ዶ ይኸውን ይስምዖም ዶ ይኸውን ኢለ ካልኩሌሽን ወሲደ ኢሉ ብትክክል ድማ ሰሪሃ ዳርጋ ብዓቢ ደረጃ ከጉርዑ ተራእዮም ኢሉ ከምኡ ድማ guilty driven fear he argues that the government is terrified because እቲ ንዑ ዘፍሮ ዘሎ ድማ እቲ መንግስቲ ጫውጫው ዘብሎ ዘሎ ብዙሕ ገበና ዝፈፀመ ምዃኑን ቀትለት ይኹን ምፍንቃል ማለት እዩ ዳርጋ አንጻር ኩላቶም ህዝቢ እዚ አንጻር ኩሎም ቶም ኤትኒክ ግሩፕስ ንኣብነት አንጻር ኣምሓራ ብዝሰፍሐ መልክዕ ገብረሎ ኣብ ኦሮሚያ ገይርዎ ኣሎ ኣብ ትግራይ ገይርዎ ኣሎ ኣብ ጋምቤላ ገይርዎ ኣሎ ኣብ ክልል ሶማል ገይርዎ ኣሎ ኣብ ኩሉ ገበና ዝፈፀመ ስለ ዝኾነ ገበናቱ እዩ ከም ዘጉርዕ ዝገብሮ ዘሎ ስለዚ the biggest fear is that these desperate groups
will eventually unite against them تعبي فرناتهم ናይ ኩላቶም ዞም ተበዲሎም ዘለው ህዝቢ ሓቢሮም አንጻር ደው ከይብሉ ነቲ ናይ ጌታቸው ረዳ አመልክቱ ድማ double game secret negotiations the speaker alleges that ጌታቸው ረዳ TPLF interim president went to Dubai to meet with senior Eritrean officials secretly the informant role he claims ጌታቸው ረዳ acts as one of the PM Abyss Ahmed's informants ብዛዕባ ጽምዶ አውያት ዝገብሮ ዘሎ ጌታቸው ረዳ ድማ ቀድሚ ኩሎም ናብ ዱባይ ከይዱ ምስ መንግስቲ ኤርትራ ዝተራኸበ ዝርርብ ክገብር ዝፈተነ ጌታቸው ረዳ ነይሩ ናብ ኤርትራ ክኸይድ ከሎ ምስ ኤርትራ ክዘራረብ ናብ ዱባይ ክኸይድ ከሎ ግን ኦልሬዲ ናይ አብይ አሕመድ ስለያ ኮይኑ ይኸይዱ ሻዕቢያ ድማ ቀልጢፎም ፈሊጦም ጽቡቅ ገይሮም ካተጻዊቶምሎ ንሱ ከይፈለጥዎ ምስ አብይ ሓበሬታ እናሃበ ጽቡቅ ዝኸይድ ዘሎ ይመስሎም ነይሩ ሻዕቢያ ግን ፈሊጦም የጻውትዎ ነይሩ ንሽተ ሓበሬታ ወይ ገለገለ ይዛረቦ ግን አውጽኦም ካብቲ ናይቲ ንሳቶም ዝኽተልዎ ዝነበሩ መንገዲ አቀዲሞም ፈሊጦም ስለተጻወቱሉ እዩ ወይ ዝብል ዘሎ ዛዕባ ዝጽምዶ እምበር ቅድሚ ሰብ ናብቲ ጽምዶ ዝኣተወ ንሱ ነይሩ ሎሚ ዘብክዮ ምክንያት ድማ ኣይምነበረ እናበለ አገዳሲ ዘረባ ይዛረብ ማለት እዩ እዚ ድራማታት እዚ በዚያ ጌርና ክንወድኣ كلكو خمسين نيو ولا نعيون هذه إرترايان كوينو من زمرو زي دكفوني أونا نفلتك كوينا افتكينات كي زي زينات ببنيركي تايت بلنيركي منا يبلوني يومنا ناتاتكم حزينات كازربا وندا وخمسين بالليركو ناي زرع سنة أنا قالوا تقول مالتنا أزي كومزيلنا نخلنا برديو اتدليت أزي كامن تايز متزايو أنا تاي جرماني كرم حزي إثيوبيان إرتران كل تعددات حزين إحنا تجرين إرترانينا نبرزلنا بعبيو بزح كوينات حالفو إثيو إرتران إحنا نبلو مالتي 9 مثلني بنايكم تزاي تجاكي إثيوبيان إرتران كعرقوا خلو ناكل تيوم هاجرات منجستي سلام كبهالو خلو كتحققوا خلو عالم بملؤ تحققوا نيرو دوم نتناي إثيوبيا حزي إثيوبيا خمس بيلو وازلو قدامي ميستر ناي نوبل شلمات استشلم الأول بس منجستي إرترا عركس لاز جبري وعفت شعوك زي مات عالم كله دسيلو والو حزي نها كل ناي حزب تجرين حزب إرتران بقى زي نقول زخنا እንትን ከበቃኝ ነው ወሰላም ኮርድን ነው ወባል ከለው ንብዙሓት ርእስ ሕማም ኮይነው ንብዙሓት ድቃስ ከልእዎም እዩ ሞት እንዳተባስና ዲና ክንነብር ኦኬ እሺ በቃ ቀድም ሕዚ ኮምዚ ሰባይልና ነርና ሕዚ ግን ይኣኽለና ሰላም እዩ ዝሕሸና ድሕሪ ሕዚ ባእሲ ኣይንደለ በዛጋጣሚ እዚ ብፍላይ ንፅምዶ ንቃወሚና ዝብሉ ሰባት እቲ ሕሉፍ ይርስዕዎ እዮም ዘለው ህዝቢ ትግራይ ህዝቢ ኤርትራን ብሓደ ኮይኑ እቲ ገዚፍ ናይ ደርግ ሰራዊት እቲ ጫፍጫፊ ልዕሊ 500 ሽሕ ተዘይተጋጌ ዓብይ ግዙፍ ሰራዊት ዝነበሩ ናይ ደርግ ስርዓት ብሓደ ኮይኖም እዮም ኣጥፍዮምዎ ኤርትራ ሉዓላዊነት ኣረኺባ ትግራይ እውን ድማ ቀፂላ ኢህአዴግ ዝበሃል ስርዓት መስሪታ ማለት እዩ ኣብ ሓደ ጉድጓድ ዝተቐበሩ ብሓደ መስዋዕትነት ዝኸፈሉ ህዝብታት እዮም ነገር ግን ዘይኸውን ነገር መፅኡ ተፈላሊና ንልዕሊ 30 ዓመታት እቲ ህዝቢ ይኣኽለና በቃ ድሕሪ ሕዚ ምስ ኤርትራ ምንም ነገር ኣይንደልን ምስ ትግራይ ምንም ነገር ኣይ I really like this lady بحكي تبلو زلا እዚ ድማ ትጽምዶ ፍረናታ መወዳታ ከምዚ ዓይነት መረዳታ ክንበጽሕ ምኻልና እዩ ማለት ኣብ እዋኑ ኩሉ ሰብ አንጻር ሓድሕድ ይዘራረብ ነይሩ እዩ ሎሚ ግን ትምርዳ ኣበይ በፂሕሎ እዚ ድማ ንኣቢ ዘብሎ ዘሎ ኣነ እቶም ኤርትራውያን ተቃወምቲ ድበልክዮም እቶም ትብልዮም ዘሎ ክፈልጦም እየ ከም ሸቃጥ እዮም ብዘይካ ልዓለም ማለት ስኢለ ከምዚ ዲናይል ስለዝኾንኩ ወይ ቡልቀይ ስለዝፀልኦም ገለ ይኮንኩን ሸቃጥ እዮም ተቃወምቲ ማለት ካል እዩ ፖለቲከኛ ማለት ካል እዩ ካብ ፍልጠት ካብ ትምህርቲ ጀሚርኪ ኣብኡ ክፅጉዑ ናይ ክሕብሮም እዩ ነይሩዎም ኣነስ ተቃዋሚ ኮይነ ኤርትራ ፖለቲካዊ ስልጣን ክጭብጥ ኢሉ ዝሓስብ ሰብ ኣትሊስት ናቱ ቅርብነት እንታይ ክኸውን ከም ዘሎ ዝትፈልጥ ኢኻ እዚ ሕጂ ንዓና ዋላ ኣብ ትግራይ ድርብሸና ኣብ ትግራይ ድርብሽ ዘሎ ናይ ፖለቲካ ኣዋህው ተሪኽዮ እቲ ቴክኖሎጂ ዝፈጠሮ ነገር ኣሎ ኩሉ ሰብ ሳላ ሎሚ ቴክኖሎጂ ሚድያታት ኣሎ ኣብ ጅቡኡ ኩሉ ኣለዎ ኣካውንት ምክፋት ጥራይ ስለዚ ጋዜጠኛ ኸውን ፖለቲከኛ ኸውን ተንታኒ ኸውን ውድብ ነይረ ብለካ ገለ ብለካ ስለዚ ሓደ ሓደ ግዜ ዋላ ኣብ ትግራይ ሕጂ ተቃወምቲ ኣለውዶ እንታይ ትግራይ ህዝቢ ትግራይ እኮ ይባታተን እዩ ዘሎ ተረዲእክሎ ሓድነቱ ተሃሪሙ እዩ ህዝቢ ትግራይ ብሓፈሻ ወዲ ኣባን እሳን ተራኺቦም ዝገብርዎ ዘለው ዝርርብ ዝድነቕ እዩ እቲ ምርድዳእ ድማ ትርእይዎ ኣለኹም ኣይ ቲንክ እቲ ፅምዶ ፍረ ከም ዘፍረየ ኣብዚ ኢኻ ትርኢ ትማል ኣብ ክልተ ገጻት ኮይኑ ዝተሃራረም ዝነበረ ህዝቢ ኣብ እዋኑ ማለት እዩ ነቲ ኩነታት ሰጊሩ ኣብ ከምዚ ደረጃ ውህደት ምስ መፀ 4 ኪሎ ራዕድን ሽበራን ክመፆም ቀሊል ከም ዘይኮነ ንምግማቱ ዝከቢድ ኣይኮነን that's all I can say so now ሓንቲ ኣብዚኣ ሓደ ቅዱስ ኤርትራዊ ዝገበራ ጥራይ ብኣንሽተይ ሰሚዐ ክወዳእኩም ናይ መወዳእታ ክፋል ናተይ በዚ ጅግናየ ክወዳኣ
23 24 هو شو خمس جمهوركم كل ست سلوه هو بتيجي على في لازم ماركو انا انت يزقبر حجي حوي بخلي حوي بتعامل صوت نزرب حجي خانس تزاريبو كل شيء حدش قالت يزمهر هاي يزقبر كله موبايل يتصحفه كل شيء حدش قالت يسمعها موبايل وسطه هاي تبع دي حتى كل يتصحفه كم كلام يخمو انا احساس بتزخنكم صبغات تزارب كنت كنا غنم حجي نحوي كلام كل شيء حدث يوم كلام ودي أسرت حموش أسرت عمد نتايل نونو بقى تيجرنا كمعورة دليا تاحد يجزي سبيس عالي ولا كذا شو خان تيجي نونو دحين أنا بعليك كمعورة علني. زي ود زي نبحك إندي الفتوانة إيرترا مس سستنزو قبر انترفيو أبيرتشوا ميديا نتورك لكم كتكم سموها very interesting. أمباسادرنا إيرترا إندي ليانة نتوم تقرينا ناتسروي زي مخان بزح سبينا قفيو خوني أنا قدي فتوى نمنتاي مبزحتهم عبد القسط ولد قالوا كم ناتو تقرينا سلازلهم they can relate to him very easily كل سب تقرينا تصبغ تزارب تخينو نعتتهم حماق سمو عميو تقرينا يقل يبلو مالتيكم كون نتزبس حابزلو بوتا بتنسو سمو سميت كزاربو سلازخيل effective communicator يو مالتليم قاليو عزيب قام قاتا تزارب بزي قال عالمنا إيرترا أمباسادرنا تا بزبن السوشيال ميديا كون زخيل يستاذي أنا بعلي بشمي أمباسادري ليه نبحك نتي نقص أدمه نيرترا براند نيرترا أم السفاح أبتر أزلوا بحدنا نيرترا فرناز بيرترا بهرات نيرترا وطرح هذا اللي نبيرترا خيدو دما قصالز مرالس نتكونتات نايتزبون زرداس رزقونه يسسن لنا ترى سسن نسايشما شو يفلتكم شو مسفلتكم وشو متفلتوا صحفولنا التبابع ودما بتيك توك زنتف سبورت كبار ونابلكم إلى مارس أبزغودي لايك مكبار شير مكبار نزل فيديو ناتواتهم نايزون كلهم تبغوا زقبروا حجزوا نابلنا إلى مارس أبزغنو دينا مزيا أزيات أم تدر فرقة فكم حرمتي وانا نبر عفو يشاركني محبة